ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ። ሰላም ዝኸበርኩም ተኸታተልትና፣ ንሎሚ ንፖጋቻን ንቻምፒዮን ቅድድም ብሽክሌታ ዓለምን ኣተኣሳሲርና። ፖጋቻ ኣብ ኪጋሊ ተዋሪዱ። ስለምንታይ? ሕጂ ኸ ንማልያ ቀስተ ደመና ክለብሶ ድዩ ብዝብል ሓጺር ቅድመ ትዕዝብቲ ነቕርበልኩም። ሰናይ ምክትታል። ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ቀዳማይ፣ ህልው ኩነተ ኣእምሮ ስዕረት ፖጋቻ ብሬምኮ ኤቬኔፖል። ድሕሪ እቲ ኣብ ቻምፒዮን ዓለም ናይ ግዜ ውድድር ዘጋጠሞ ዘሰንብድ ስዕረት፣ ታደይ ፖጋቻ ኣብ ሩዋንዳ ምስ ብጸይቱ ኡርሸኻ ዤጋርትን ኣባላት ሃገራዊት ጋንታ ሩዋንዳን ልምምድ ብምግባር፣ ምሉእ ኣተኩርኡ ናብቲ ዝመጽእ ዘሎ ናይ ሰንበት ውድድር እዩ ኮይኑ ዘሎ። ኣብቲ ሬምኮ ኤቬኔፖል ዝተዓወተሉ ናይ ግዜ ውድድር፣ ፖጋቻ ብዓቢ ፍልልይ ተሳዒሩ ካብ መዳልያ ወጻኢ ምዃኑ ኣብ ዓለም ብሽክሌታ ዓቢ ኣዛራቢ ጉዳይ ኮይኑ ኣሎ። እዚ ዘይተጸበየ ውጽኢት፣ ምስቲ ኣብ ቀረባ እዋን ዘጋጠሞ ሕማም፣ ፍሉይ ናይ ብራኸ ቦታ ልምምድ ዘይምግባሩ፣ ከምኡውን ድሕሪ እቲ ጽዑቕን ዕዉትን ዝነበረ ናይ 2025 ዓመተ ውድድር ዘሎ ድኻም ተኣሳሲሩ ክኸውን ከም ዝኽእል ክብሉ ገምጋማቶም ዘስፈሩ ምስዚ ዓውዲ ቅርበት ዘለዎም ወገናት ገሊጾም። ፖጋቻ ባዕሉ እውን ኣብቲ ኣብ ካናዳ ዘጥቅዖ ሕማም ንመደብ ልምምዱ ከም ዝጸለዎ ኣፍሊጡ እዩ። ንሱ ብስዕረቱ እኳ እንተተገረመ፣ ንብቕዓት ኤቬኔፖል ኣኽብሮቱ ብምግላጽ ስፖርታዊ መንፈስ ኣርእዩ ኣሎ። ሕጂ ግን ንሰንበት 99 ሚእታዊት ወይ ድማ 100 ሚእታዊት ድሉው ንምዃን ከም ዝጽዕር ገሊጹ። ወላ እኳ ፕሪሞዝ ሮግሊች ናብ ሩዋንዳ ኣርኪቡ እንተሃለወ፣ ቀንዲ ተስፋ ዓወት ጋንታ ስሎቬንያ ግን ኣብ ፖጋቻ እዩ ተነቢሩ ዘሎ። እቲ ናይ ሰንበት ውድድር ኣዝዩ ፈታኒ ክኸውን ከም ዝኽእል ትጽቢት ዝግበረሉ ኮይኑ፣ ከም ሬምኮ ኤቬኔፖል ዝኣመሰሉ ሓያላት ተቐናቐንቲ ስለ ዘለውዎ፣ ፖጋቻ ነቲ ኣብ 2024 ዘርኣዮ በይኑ ናይ 100 ኪሎ ሜተር መጥቃዕቲ ክደግሞ ኣይክእልን ይኸውን። እንተኾነ ግን፣ ማናጀሩ ማውሮ ጂያነቲ፣ እዚ ናይ ግዜ ውድድር ብሬምኮ ዘጋጠሞ ስዕረት ንስምዒታቱ ከም ዘይትንክፎ ርግጸኛ እየ ብምባል፣ ፖጋቻ ብኣእምሮ ሓያል ምዃኑ ኣረጋጊጹ ኣሎ። ካልኣይ፣ መስመር ቅድድም ኪጋሊ ንፖጋቻ ዝተሰርሐ መድረኽ ድዩ? እዚ ኣብ ኪጋሊ 2025 ዝካየድ ዘሎ ቻምፒዮን ቅድድም ብሽክሌታ ዓለም ናይ መወዳደሪ ቅርጺ መሬቱ፣ ከምቲ ብዙሓት ተንተንቲ ስፖርት ዝሰማምዕሉ፣ ንዓይነት ቅዲ ኣወዳድባ ታደይ ፖጋቻ ዝሰማማዕ እዩ። ፖጋቻ ብተደጋጋሚ ኣብ ዝግበር ውድድር ግን ፈታኒ ብራኸታት ወይ ፓንችስ ብዘለዎ ዓቕምን ፍጥነትን ይፍለጥ። መስመር ኪጋሊ ሃገረ ሽሕ ኩርባታት ብዝብል ቅጽል ስም ከም ዘለዋ መጠን ብራኸታት ዝተዓብለለት እያ። ነዊሕን መወዳድርቲ ዘይብሉን ጽንዓትን ጥራይ ዘይኮነስ፣ ነቲ ኣብ መወዳእታ ዙርያታት ዝካየድ ሃንደበታዊ ፍጥነት እውን ዝሓትት እዩ። ፖጋቻ ከም ኣብ ቱር ዲ ፍላንደርስ ወይ ድማ ሌጂ ቤስቶን ሌጅ ዝኣመሰል ውድድራት ዘርኣዮ ብቕዓት፣ ኣብ ከምዚ ዝበለ ውድድር ኣብ ልዕሊ ካልኦት ተቐዳደምቲ ዓቢ ተረባሕነት ከም ዘለዎ የመልክት። እቲ ውድድር ናይ ብራኸ ሰብ ጥራይ ዘይኮነ፣ ነቲ ብተደጋጋሚ ምቅይያራት ፍጥነት ዘኽእል ኩሉ መዳያዊ ተቐዳዳማይ እዩ ዝጠልብ። እዚ ድማ ንፖጋቻ ኣብ ቅድሚት ይሰርዖ። ሳልሳይ፣ ልዕሊ 5475 ሜትሮ ብራኸ ኣብ ታሪኽ እቲ ዝኸበደ ቻምፒዮን ዓለም ምዃኑ። እዚ ንዓበይቲ ደቂ ተባዕትዮ ተባሂሉ ዝተዳለወ ውድድር ኣብ 267.5 ኪሎ ሜተር ርሕቀት፣ ልዕሊ 5475 ሜትሮ ዝኾነ ጠቕላላ ብራኸ ክህልዎ እዩ። እዚ ድማ ንቻምፒዮን ዓለም 2025 ኣብ ታሪኽ እቲ ውድድር ካብቶም ዝኸበዱ ሓደ፣ ምናልባት እውን እቲ ዝኸበደ እንኮ ክገብሮ እዩ። ንምንጽጻር፣ እቲ ኣብ 2023 ኣብ ግላስጎው ዝተኻየደ ውድድር ኣስታት 3550 ሜትሮ ብራኸ ጥራይ እዩ ነይርዎ። እዚ ብርቱዕ ብድሆ እዚ ነቶም ፍጹም ብቕዓት ዘለዎምን ንነዊሕ ሰዓታት ዝጽዕሩን ዝጻወሩን ኣትሌታት ተቐዳደምቲ ጥራይ እዩ ዕድል ክህብ። ፖጋቻ ኣብ ከም ቱር ዲ ፍራንስ፣ ጂሮ ዲ ኢጣልያን ዝኣመሰሉ ዓበይቲ ውድድራት ዘመዝገቦ ዓወታት ንኸምዚ ዓይነት ብርቱዕ ጻዕሪ ዝተዳለወ ምዃኑ ህያው ምስክር እዩ። ነቲ ውድድር ዝውስኖ ድማ እቲ ኣብ መወዳእታ ዘሎ ሰዓት፣ ጉልበትን ጽንዓትን ክኸውን እዩ። ራብዓይ፣ ኣብ ናይ ኣልቲትዩድ ተረባሕነት ፖጋቻ ልምድን ምድላውን ኣለዎ ድዩ? ኪጋሊ ካብ ጽፍሒ ባሕሪ ልዕሊ 1500 ሜትሮ ትርከብ። እዚ ማለት ተቐዳደምቲ ኣብ ትሑት መጠን ኦክስጅን ክወዳደሩ እዮም ማለት እዩ። ንብዙሓት ኣትሌታት ተቐዳደምቲ እዚ ዓብዪ ብድሆ ክኸውን ከሎ፣ ንፖጋቻ ግን ከም ሓደ ተረባሕነት ክውሰድ ይከኣል። ብኸመይ? ንሱ መብዛሕትኡ ግዜ ንዓበይቲ ውድድራት ኣብ በሪኽ ቦታታት ከም ሴራ ናቫዳ ስጳኛ፣ ከምኡውን ኣብ ሴስቲሬ ኢጣልያ ልምምድ ብምግባር እዩ ዝዳሎ። ኣካላቱ ምስቲ ናይ ኦክስጅን ምጉዳል ልሙድ እዩ። እዚ ድማ ካብቶም ነዚ ኩነታት ዘይለመዱ ተቐናቐንቱ ንላዕሊ ብቕዓት ክህቦ እዩ። ኣብዚ ውድድር ኣካላዊ ብቕዓት ጥራይ ዘይኮነ፣ ኣካላትካ ከመይ ነቲ ክፍታ ማለት ኣልቲቱድ ከመይ ከም ዝጻወሮ እውን ወሳኒ ክኸውን እዩ። እዚ ተመክሮ ፖጋቻ ኣብ ናይ መወዳእታ ወሳኒ ደቓይቕ እቲ ውድድር ፍልልይ ክፈጥር ካብቶም ካልኦት ክሕግዞ እዩ። ሓምሻይ፣ ሙቐትን ራህድን እቲ ቀንዲ ስግኣት ናይ ፖጋቻ እዩ። ወላ እውን እቲ መስመር ንፖጋቻ ፍጹም ዝሰማማዕ እንተመሰለ፣ ሓደ ዓቢ ሕቶ ግን ኣሎ። እዚ ድማ ኩነታት ኣየር እዩ። ቻምፒዮን ዓለም 2025 ኣብዚ ወርሒ እዚ ክካየድ እንከሎ፣ ኣብ ሩዋንዳ እዋኑ ሙቐት ማለት ሂዩሚዲቲ እዩ። ፖጋቻ ኣብ ሕሉፍ፣ ብፍላይ ድማ ኣብ ቱር ዲ ፍራንስ ኣብ ዝነበሩ ውዑያት መዓልታት ጸገም ከም ዘጓነፎ ይፍለጥ እዩ። ኣካላቱ ንብርቱዕ ሙቐት ክጻወር ከም ዝሽገር ገሊጹ እዩ። ኣብ ኪጋሊ ሙቐትን ሃሩርን ተደሚሩ ምስቲ ዝጠቐስናዮ ብራኸን ክፍታን ማለት ኣልቲቱድ ኣዝዩ ፈታኒ ኩነታት ክፈጥር እዩ። ስለዚ ዓወቱ ኣብ ጥንካሬኡ ጥራይ ዘይኮነ፣ ጋንትኡን ንሱ ባዕሉን ነዚ ብድሆ ከመይ ከም ዝዳለውሉን ኣብ እዋን ውድድር ከመይ ገይሮም ፈሳሲ ብብዝሒ ክቕርቡን ከም ዘለዎም ክሰርሑ እዮም። ሻድሻይ፣ ሕልሚ ማልያ ቀስተ ደመና ፖጋቻ ኣብ መዝገቡ እቲ ዝዓበየ ዓወት ዝጎደሎ እዩ። ታደጅ ፖጋቻ ክልተ ግዜ ቱር ዲ ፍራንስ፣ ሓደ ግዜ ጂሮ ዲ ኢጣልያ፣ ከምኡውን ሓያሎ ካብቶም ዝዓበዩ ውድድራት ዓወት ተጓናጺፉ እዩ። እንተኾነ ግን ኣብቲ ዘኹርዕ መዝገባት ዓወታቱ ማልያ ቀስተ ደመና ቻምፒዮን ዓለም ዛጊት ኣይሰፈረን። ንሓደ ከምኡ ዝበለ ስሙይን ህቡብን ተቐዳዳማይ ቻምፒዮን ዓለም ምዃን ማለት ካብቶም ዝዓበዩ ዕላማ ሞያዊ ህይወት እዩ። እቲ ኣብ ሩዋንዳ ዝካየድ ውድድር ብመስመሩን ኩነታቱን ዝህቦ ተረባሕነት ምናልባት ኣብ ህይወቱ ካብ ዝረኽቦም ዝበለጹ ዕድላት ሓደ ክኸውን ይኽእል እዩ። እዚ ዓቢ ሕልሚ እዚ ተወሳኺ ዓቢ መበገሲ ሓይሊ ማለት ሞቲቬሽን ሂብዎ ንኹሉ ካልእ ትልምታት ዓወቱ በዚ መሰረት ከተዓራርዮም ከም ዝኽእል ይግመት። ሻውዓይ፣ ካብ ዋና ተቐናቐንቱ መን እዩ እቲ ኣብ ብራኸታት ኪጋሊ ክፍትኖ ዝኽእል? ፖጋቻ ቀንዲ ተወዳዳሪ እኳ እንተኾነ በይኑ ግን ኣይክኸውንን እዩ። ሬምኮ ኤቬኔፖል ማለት እዚ ቤልጂማዊ ተቐዳዳማይ ከምኡ ዓይነት መወዳዳሪ መድረኽ ካብ ካልኦት ብዝሓየለ ዘይብድሆ ካልእ ሓያል ተቐዳዳማይ እዩ። ናይ ርሑቕ መጥቃዕቲ ዓቕሙን ኣብ በረኻ ዘለዎ ፍጥነትን ዓቢ ብድሆ ክፈጥረሉ እዩ። ዮናስ ቪንገጋርድ እዚ ዴንማርካዊ ተቐዳዳማይ ብፍላይ እቲ ብራኸ ብዙሕን ነዊሕን እንተ ደኣ ኮይኑ ጽንዓቱ ኣብ በዳሂ ኩነታት ነኺስካ ናይ ምዝዋር ሓይሉን ካብ ናይ ፖጋቻ ዝሓሸ ክኸውን ይኽእል እዩ። ካልኦት እውን ከም ፕሪሞስ ሮግሊች ወላ ስሎቬንያዊ ይኹን ዝኣመሰሉ ተቐዳደምቲ እውን ኣብ ጽቡቕ ቅርጺ እንተሃልዮም ክወዳደሩ ይኽእሉ እዮም። ማቲው ቫንደርፖል እዚ ኔዘርላንዳዊ ተቐዳዳማይ እውን ተኣምራታዊ ተቐዳዳማይ እንተኾነ እዚ ልዑል መጠን ብራኸታት ንዕዑ ሒደት ከቢድ ክኸውን ይኽእል እዩ። ውድድር ኣብ መንጎዞም ትጽቢት ተገይርሎም ዘለዉ ሓያላት ተቐዳደምቲ ብርግጽ ንኽንከታተሎ ዘተሓታትት ክኸውን እዩ። ኤርትራዊ ኦሎምፒካዊ ተቐዳዳማይ ቢንያም ግርማይ ኣብዚ ውድድር ዓወት ዓሊሙ ዘይኮነ ከም ሓጋዚ ኮይኑ እዩ ክኣቱ። ከምቲ ኣሰልጠንቲ ሳምሶምን ዮናስ ዘካርያስን ዝገለጽዎ ብርዱእ ምኽንያት ማለት እዚ መወዳደሪ ቅርጺ መሬት ንቢንያም ዝኸውን ወይ ዝምችእ ኣይኮነን። ስለዚ ንኤርትራውያን ደቂ ጋንትኡ ብሞራልን ብስነ ኣእምሮኣዊ ሓገዝን ከምኡውን ንስም ኣፍሪቃ ኢሉ እዩ ክኣቱ። ሻምናይ፣ ሓይሊ ጋንታ ስሎቬንያ ኣብ መንጎ ሓያላት ሃገራት። ቻምፒዮን ቅድድም ብሽክሌታ ዓለም ኣብ መንጎ ሃገራውያን ጋንታታት እምበር ኣብ መንጎ ናይ ንግዲ ክለባት ወይ ጋንታታት ኣይኮነን ዝካየድ። ስሎቬንያ ምስ ፖጋቻ፣ ሮግሊችን ማቴይ ሞሆሪችን ዝኣመሰሉ ሓያላት ተቐዳደምቲ እኳ እንተለውዋ፣ ብዝሒ ሰብ ምስ ከም ቤልጂምን ዴንማርክን ክትወዳደር እንከላ ግን ኣዝዩ ትሑት እዩ። እዘን ሓያላት ሃገራት ብሸሞንተ ወይ ትሽዓተ ኣባላት ክወዳደራ እንከለዋ፣ ንፖጋቻ ካብ ንፋስን መጥቃዕትን ክከላኸልሉ ዝኽእሉ ብዙሓት ሰራሕተኛታት ኣይክህልዎን እዮም። ጋንታ ስሎቬንያ ብቑጽሪ ውሑዳት ስለ ዝኾኑ፣ ንመጥቃዕትታት ንምቁጽጻር ክሽገሩ ይኽእሉ እዮም። ስለዚ ታክቲክ ስሎቬንያ ኣዝዩ ወሳኒ ክኸውን እዩ። ንፖጋቻ ክሳብ መወዳእታ ምዕቃብ ዶ ወይስ ንኻልኦት ከም ሮግሊችን ሞሆሪችን ንመጥቃዕቲ ምፍናው? እዚ ውሳነ እዚ ኣብ ውጽኢት ዓቢ ጽልዋ ክህልዎ እዩ። ታሽዓይ ታክቲካዊ ብድሆ ኣብ ሓደ መዓልቲ ውድድር ዘሎን ዘይተጸበኻዮ ኩነታትን። ቻምፒዮን ዓለም ውድድር ሓንቲ መዓልቲ እያ። ከም ቱር ዲ ፍራንስ ዝበለ ናይ ሰለስተ ሰሙን ውድድር ሓንቲ ሕማቕ መዓልቲ ከተተዓራሪ ዕድል ይህበካ። ኣብዚ ግን ጌጋ ክትገብር ዕድል የብልካን። ሓንቲ ናይ ታክቲክ ስሕተት፣ ናይ መካኒክ ጸገም ወይ ድኻም ንኹሉ ሕልምኻ ኣብ ሓደ ግዜ ከንቱ ክገብር ይኽእል እዩ። ፖጋቻ መብዛሕትኡ ግዜ ብደም ነፍሲ ማለት ኢንስቲንክት ተባሂሉ ዝግለጽ ተወዳዳሪ እዩ። ሓደ ሓደ ግዜ ድማ እቲ ቅልጡፍ መጥቃዕትታቱ ኣብ መወዳእታ ከም ዝደክም ይገብሮ። ኣብዚ ዝኣመሰለ 267.5 ኪሎ ሜተር ዝንውሓቱ ውድድር ሓይልኻ ምቁጣብን ኣብ ትኽክለኛ ሰዓት ምጥቃዕን ኣዝዩ ወሳኒ እዩ። ስለዚ እቲ ብድሆ ኣካላዊ ጥራይ ዘይኮነ ብሉጽ ኣእምራዊ ተዳላውነትን ታክቲካዊ ብስለትን እውን ዝሓትት እዩ። 10ይ ታሪኻዊ ኣጋጣሚ። ኣብ መሬት ኣፍሪቃ ፈላሚ ቻምፒዮን ዓለም ናይ ምዃን ዕድል ዘለዎ መን እዩ? እዚ ውድድር ኣብ ኣፍሪቃ ንፈለማ እዋን እዩ ዝካየድ ዘሎ። እዚ ታሪኻዊ ፍጻሜ እዚ ንኹሎም ኣትሌታት ተቐዳደምቲ ፍሉይ ትርጉም ክህቦም እዩ። እቲ ዝዕወት ተቐዳዳማይ ስሙ ኣብ ታሪኽ ስፖርት ቅድድም ብሽክሌታ ዓለም ብፍሉይ መንገዲ ክስነድ እዩ። ኣብ መሬት ኣፍሪቃ ዝተዓወተ ፈላማይ ቻምፒዮን ዓለም ድማ ክበሃል እዩ። ንፖጋቻ ድማ እዚ ዝለዓለ ክብሪ እዚ ተወሳኺ ዓብዪ መበገሲ ዓወት ክፈጥረሉ ይኽእል እዩ። ንሱ ድሮ ኣብ ዓለም ብሽክሌታ ኣዝዩ ፍቱውን ፍሉጥን ስለ ዝኾነ ኣብ ኣፍሪቃ ተዓዊቱ ነቲ ስፖርት ኣብ ሓዳስ ኣህጉር ንኸስፋሕፍሕ ድሕሪ ቢንያም ግርማይ ኣምባሳደር ናይ ምዃን ዕድል ኣለዎ። እዚ ኣጋጣሚ እዚ ንሜዳልያን ማልያን ጥራይ ዘይኮነ ንዘለኣለማዊ ክብሪ ማለት ሌጋሲ ዝግበር ቅልስ ክኸውን እዩ። ዝኸበርኩም ተኸታተልትና፣ ኣብ ዝቕጽል መደብና ድማ ኩርዓት ኣፍሪቃ፣ ሩዋንዳ ብውዳበ፣ ኤርትራ ድማ ብዓወት፣ እቲ ዘይተጸበናዮ ኣብ ቻምፒዮን ዓለም 2025 ክኸውን ይኽእል እዩ ብዝብል ሰፊሕ ትሕዝቶ ከነቕርበልኩም ኢና። ምናልባት ኤርትራ ኣብ ቅድድም ብሽክሌታ ዓለም ክቡር ስም ከለዋ ውድድር ከተአንግድ ብዘይምኽኣላ ስም ሩዋንዳ ክወዳደራ ክጅምር ይኽእል እዩ ካብ ዝብል ሓሳብ፣ ሩዋንዳ ብምእንጋድ ከምዚ ዓይነት ውድድር ትረኽቦ ዘላ መኽሰባት ከነቕርበልኩም ኢና። ተጸበዩና። ነዚ መደብ እዚ እንተፈቲኹሞ ላይክ፣ ናብ ኩሉ ክባጻሕ ድማ ሼር ክትገብሩ ንምሕጸነኩም። ሰሰናዩ።